ሰላም፣ ከመይ ትውዕሉ ክቡራት ተኸታተልቲ ፈነወ ኤሪ ቲቪ? ሎሚ ረቡዕ 30 ሕዳር ፍርቂ መዓልትን ፈረቓን ዝተዳለወ ሓፈሻዊ ዜና መሰናዶ ሒዝናልኩም ቀሪብና ኣለና። ንምክትታልኩም ብኽብሪ ዝዕድም ኣዲብ ዓብዱ። ፈለማ ኣርእስተ ዜና። ኣብ ንኡስ ዞባ ጎልጅ መስርሕ ምእካብ ምህርቲ ጽቡቕ ይሰላሰል ኣሎ። ውዳበ መንእሰያት ሰራሕተኛታት ኣብ ንኡስ ዞባ ደቀምሓረ ጉባኤ ኣካይዱ። ኣባላት ማእከል ስልጠና ሓይልታት ምክልኻል ኤርትራ ኣብ ንኡስ ዞባ በሪኽ ወፈራ ምእካብ ምህርቲ ኣካይዶም። ቱርክን እስራኤልን ኣብ ሶርያ ዝገብርኦ ዘለዋ ወታደራዊ ወፍሪ ብቕጽበት ደው ክብል ቻይና ጸዊዓ። ኔቶ ንዩክሬን ተወሳኺ ወታደራዊ ደገፍ ክገብርን ዝዓነወ ትሕተ ቅርጺ ኤሌክትሪሲቲ ክሃንጽን ቃል ኣትዩ። ቻይና ኣብ ጠፈራዊ ምርምር ተመዝግቦ ዘላ ገስጋስ ኣብቲ ዓውዲ ኣጥርያቶ ንዘላ ዓቕሚ ዘጉልሕ ምዃኑ ተገሊጹ። ዝርዝራት ዜና። ኣብ ንኡስ ዞባ ጎልጅ መስርሕ ምእካብ ምህርትን ተረፍ ምህርትን ጽቡቕ ይሰላሰል ከም ዘሎ ተሓቢሩ። ወኪል ኤሪና ቅዳው ተወልደን ዘዳለዎ ዜናዊ ጸብጻብ ኤፍሬም ግደ ከቕርቦ እዩ። ኣብ ንኡስ ዞባ ጎልጅ ኣብ ኣስታት 95,000 ሄክታር ዝለምዐ ዝራእቲ ኣብ ደረጃ ምንቃጽ ብምብጽሑ መስርሕ ምእካብ ምህርትን ተረፍ ምህርትን ጽቡቕ ይሰላሰል ከም ዘሎ ኣመሓዳሪ እቲ ንኡስ ዞባ ኣቶ ደሴ ዘርአ ሚካኤል ሓቢሮም። ዝናብ ኣብ እዋኑ ብምጅማሩን ሰፊሕ ዝርግሐን ዓቐንን ስለ ዝነበሮን ሓረስቶት ግርሆኦም ኣሰላሲሎም ኣብ እዋኑ ክሓርሱን ክዘርኡን ዕድል ስለ ዝረኸቡ ዘራእቲ ጽቡቕ ከም ዝበቖለ፣ ይኹን እምበር ብሰንኪ ጻዕቂ ዝናብ ዕቤቱ ዝተዳኸመ ክፋል ከም ዝነበረ ዝገለጸ ኣቶ ደሴ፣ እቶም ኣቐዲሞም ዝፈረዩ ድሮ ከም ተዓጽዱ ኣብሪሆም። ኣብ ንኡስ ዞባና ኣስታት 100,000 ዝኸውን ሄክታር ዝሕረስ መሬት ኣለና። ካብዚ ግን 95፣ 94,000 ሄክታር ሓሪስና፣ ገለ ክፋል መሸላ፣ ዝበዝሐ ስፍሓት መሸላ ክኸውን ከሎ፣ ገለ ክፋል ተወሰነ ከኣ ስምስም ዘሪእና። ሕርሻና ኣብዚ መጀመርታ ግዜ ኣብቲ እዋን ክራማት ኣብ ግዚኡ ስለ ዝመጸና፣ ክራማት ኣዝዩ ጽቡቕ፣ ሓረስቶትና ጽቡቕ ዝርግሐ ናይ ማይ ስለ ዝረኸቡ፣ እቲ ቀዳምነታት ክሕረስ ዝግብኦ ቀዳምነት ተሓሪሱ ተዘሪኡ፣ ብድሕሪኡ እውን ከየቋረጸ ጽቡቕ ንኹሉ ዝርግሐ ኣብ ንኡስ ዞባና ስለ ዝነበረ እቲ ማይ፣ ኩሉ ከኣ ሓረስታይ ተዳልዩ ስለ ዝጸንሐ፣ ስጋብ ሰለስተ ግዜ፣ ክልተ ግዜ ገልቢጡ፣ ሕርሽኡ ብግቡእ ኣላሳሊሱ ከኣ ዘሪኡ። ልክዕ ከምቲ ትስፉው ናይ ክራማት ናይ ሓረስታይ ዕድል ከኣ ኮይኑ፣ ኩሉ ሕርሻና ብምዕሩይ ክዝራእ ተኻኢሉ ማለት እዩ። ምናልባት ኣብቲ ወርሒ 9 ዝተወሰነ እቲ እኽሊ ጽቡቕ ክመጽእ ጸኒሑ፣ ዳሕራይ ግን ቁሩብ ኣብ ዘሰክፈካ ብሰንኪ ጻዕቂ ማይ እቲ እኽሊ ቁሩብ ዕድል ናይ ምዝርጋሕ ምዕባይ ኣብኡ ሽግር ፈጢሩ። ደሓር ግን ጻሕያ ስለ ዝኾነ ከኣ እቲ ማይ የዕቂሩ ዝጸንሐ ጽቡቕ ዕድል ተረኺቡ። እቲ ዝሰፍሐ መሬት ዝሽፍን መሸላ ምዃኑ ጠቒሱ ድማ፣ ጎኒ ጎኒ እቲ ናይ ምእካብ ምህርቲ ንጥፈታት፣ ኣብ ፕሮጀክትታት ሕርሻ ገርሰትን ከታይን ዝርከብ ዝራእቲ ንምእካቡን ንጽጉማት ወገናት ንምሕጋዝን ብምትሕብባር ህዝብን ኣባላት ህዝባዊ ሰራዊትን ወፈራታት ይካየድ ከም ዘሎ ገሊጹ። ስድራ ስዉኣት፣ ጽጉማት ስድራ ቤታት ብዙሓት ነይረና ናብዚ ክሕገዛ ዝግብእን፣ እዚ ከኣ ልክዕ ኣብዚ 16 ምምሕዳር ከባቢታትና ቀዳምነት ንዓታቶም እኽሎም ክእከበሎም ከም ዘለዎ ብደረጃ ማእቶት ነፍሲ ወከፍ ሕብረተሰብ ስለ እተበጋገሰ፣ እዚ እውን መብዛሕትኡ ተኣኪቡ እዩ። ኣብዚ ሰዓት እዚ ዝበጽሐ ኩሉ ክዕጸድን ክእከብን ስለ ዘለዎ፣ ኩሉ እዚ ሕብረተሰብ ኣብዚ ንኡስ ዞባና ዘሎ ከኣ ተወዲቡ ብውዳበ መልክዕ ኩሉ በብዝጥዕሞ መንገዲ ኣብ ምእካብ ይርከብ ኣሎ። ጽቡቕ ውጽኢት ከኣ በጺሑ ኣሎ። ወቕቱ ዘይሓለወ ዝናብ፣ ኣብ ሕዙእ ከባቢታት ዝንቀሳቐሳ ጥሪትን ባርዕን ካብ ዓበይቲ ስግኣታት መስርሕ ምእካብ ምህርቲ ምዃኖም ዝሓበረ ኣቶ ደሴ፣ ጥሪት ኣብ ዝተሓዝኣለን ናይ መጋሃጫ ቦታታት ጥራይ ክወፍራ፣ ጸያቒ ማዕጺድ ከየርከበ ምህርቲ ንምእካብ ሓባራዊ ዕዮ ክድፍኣሉን ናይ ምትሕጋዝ ባህሊ ክምዕብልን፣ ከምኡውን ጠንቂ ባርዕ ዝኾኑ ተግባራት ክውገዱ ኣተሓሳሲቡ። ኣመሓዳሪ ንኡስ ዞባ ጎልጅ ኣቶ ደሴ ዘርአ ሚካኤል ኣብ መወዳእታ፣ መስርሕ ምጥርናፍ ምህርቲ ንምዕዋት ምምሕዳር እቲ ንኡስ ዞባ ምስ ሰብ ሞያ ሕርሻን ካልኦት ኣካላት መንግስትን ብምትሕብባር ዕቱብ ምክትታል ይገብር ከም ዘሎ ብምንጻር፣ ምህርቲ ከይተኣከበ ጥሪት ናብ ናይ ሕርሻ ቦታ ዘእትዉ ጓሶት ካብ ተግባራቶም ክሕየቡ፣ ሓረስቶት ድማ ተርእዮ ባልዓት ኣብ ዝኽሰተሉ ቅልጡፍ ሓበሬታ ክህቡ ኣዘኻኺሩ። ውዳበ መንእሰያት ሰራሕተኛታት ኣብ ንኡስ ዞባ ደቀምሓረ ጉባኤ ኣካይዱ። ኣብቲ ናይ ስራሕ መሻርኽቲ ዝተረኽብሉ ጉባኤ፣ ተሳተፍቲ ንዝተተግበረ መደባት ብምግምጋም፣ ኣብ ሓድሽ ውጥን ስራሕ ድሕሪ ምዝታይ፣ ሓዳስ ኣካያዲት ኣካል መሪጾም። ኣመሓዳሪ ንኡስ ዞባ ደቀምሓረ ኣቶ የማነ ኣበራ ኣብ ዘስምዖ ቃል፣ ውዳበ መንእሰያት ኣብ ሃገራዊ መደባትን ምምእዛን ሓደስቲ ወለዶታትን ኣዝዩ ኣገዳሲ ምዃኑ ብምጥቃስ፣ ምምሕዳር ንኡስ ዞባ ንምድንፍዑ ከም ዝሰርሕ ኣረጋጊጹ። ሓላፊ ህግደፍ ኣብቲ ንኡስ ዞባ ኣቶ ዳንኤል ደሳ ብወገኑ፣ እቲ ውዳበ ዘሰላስሎ ዕማማት ኣድማዕነት ንክህልዎ፣ እቶም ዝምረጹ ኣካላት ወሰንቲ ምዃኖም ብምሕባር፣ ተሳተፍቲ ኣብዚ መዳይ እዚ ዕቱባት ክኾኑ ተላብዩ። ጠቕላሊ ቆንስል ኤርትራ ኣብ ፍራንክፈርት ምስ ኤርትራውያን ነበርቲ ሽቱትጋርት ኣብ መደባት መኸተ ዘትዩ። መልክዕ ጸብጻብ ዝተዳለወ ትሕዝቶ ኣማኑኤል ገብራይ ከቕርቦ እዩ። ጠቕላሊ ቆንስል ኤርትራ ኣብ ፍራንክፈርት ኣቶ ክብረኣብ ተኸስተ ብ20 ሕዳር ምስ ኤርትራውያን ነበርቲ ሽቱትጋርት ኣብ መደባት ጥሙር መኸተ ዘትዩ። ኣብ ህሉው ኩነታት ሃገር፣ ዞባናን ዓለምን ሰፊሕ መብርሂ ዝሃበ ኣቶ ክብረኣብ፣ ዜጋታት በብዘለዎ ውዳቤታት ንቕሓቶም ኣበሪኾም ኣበርክቶኦም ከዕዝዙ ድሕሪ ምልባው፣ ስሉጥ ቆንስላዊ ኣገልግሎት ንምርግጋጽ ከምኡውን መሰላትን ረብሓታትን ኤርትራውያን ኣብ ወጻኢ ንምሕላው ብዕቱብ ከም ዝስራሕ ገሊጹ። ሓላፊ ህዝባውን ኮማውን ጉዳያት ኣቶ ካሕሳይ ተወልደ ብወገኑ፣ ዘለናዮ መድረኽ ዓቕሚ መንእሰያት ብዝግባእ ወዲብካን ኣነቓቒሕካን ተረኦም ኣብ ሃገራዊ መደባት ንምድንፋዕ ዝሕተት ምዃኑ ብምጥቃስ፣ ኣብ ኩሉ ውዳቤታት ልዑል ኣቓልቦ ክወሃቦ ከም ዝግባእ ኣስሚሩሉ። ኣብ መወዳእታ ተሳተፍቲ ንረብሓ ሃገርን ህዝብን ኩሉ ካብኦም ዝሕተት ከበርክቱ ድሉዋት ምዃኖም ኣረጋጊጾም። እዚ ከምዚ ኢሉ እንከሎ፣ ጨንፈር ሃገራዊ ማሕበር ደቂ ኣንስትዮ ኤርትራ ኣብ ጀርመን ብ19ን 20ን ሕዳር ምስ መንእሰያት ደቂ ኣንስትዮ ዘትየን። ኣብቲ ካብ ሙሉእ ጀርመን ዝመጻ 30 ወከልቲ መንእሰያትን ኣካየድቲ ኣካል ጨንፈር ጀርመንን ዝተረኸበ ኣኼባ፣ ኣብ ምድልዳልን ምውጻጽን ውዳቤታትን ኣገዳስነት ምውራስ ክብርታትን ዘተኮረ ሓሳባት ተለዋዊጠን። ኣደ መንበር ጨንፈር ሃገራዊ ማሕበር ደቂ ኣንስትዮ ኤርትራ ወይዘሮ ዑቕባ ኣፈወርቂ፣ ነተን መንእሰያት ንቅዋም ማሕበር ዝምልከት መብርሂ ድሕሪ ምሃብ፣ ተጋባእቲ ንሓደ ዓመት እተገልግል ኣካያዲት ኣካል ክመርጻ እንከለዋ፣ መድረኽ ምልውዋጥ ተመክሮ ድማ ተኻይዱ። ብኻልእ ወገን፣ ብምኽንያት 3 ታሕሳስ ኣህጉራዊ መዓልቲ ስንኩላን፣ ብ19 ሕዳር ኣብ ከተማ ማንሃይም ከባቢኣን ኣታዊኡ ንሃገራዊ ማሕበር ሓርበኛታት ስንኩላን ኲናት ኤርትራ ዝውዕል መደብ ተወዲቡ። ኣብቲ ብባህላዊ መሰናድኦ ዝተሰነየ መደብ፣ ልዕሊ 3000 ዩሮ ከም እተበርከተ ካብቲ ቦታ ዝበጽሐና ሓበሬታ ኣፍሊጡ። ኣብ 1998 ዝተሃንጸት ማእከላይን ካልኣይን ደረጃ ኣሕዳሪት ቤት ትምህርቲ ኣስማጥ ንመስርሕ ምምሃር ምስትምሃርን ዝምችእ ናይ ትሕተ ቅርጺ ምምሕያሽ ይካየደላ ኣሎ። እቲ ብደረጃ ኮም ዝዕመም ዘሎ ስራሕ ጽገና መመገቢ ተምሃሮ፣ መስመራት ማይ፣ መሳኹትን ቬትሮታትን፣ ዓይኒ ምድሪ መሕጸቢ ሰብነትን ከምኡውን መምሃሪ ሰሌዳታት ከም ዘጠቓልል፣ ዛጊት ድማ 90 ሚእታዊት ናይቲ ስራሕ ከም እተሳለጠ ሓለፍቲ እታ ቤት ትምህርቲ ገሊጾም። ዳይሬክተር መምህር ጅምዕ ዑስማንን ሓላፊ ምምሕዳርን ፋይናንስን መምህር ዓብደላ እድሪስን ንኤሪና ኣብ ዝሃብዎ ሓበሬታ፣ ምስ ጨንፈር ሚኒስትሪ ትምህርቲ ዞባ፣ ቤት ጽሕፈት ትምህርቲ ንኡስ ዞባን ኣሃዱ ኣገልግሎት ማይ ምምሕዳር ሓውሲ ከተማ ኣስነዳን ብምውሃድ፣ እቲ ዕማም ጽቡቕ ይሰላሰል ከም ዘሎ ኣብሪሆም። እዚ ከምዚ ኢሉ እንከሎ፣ ተምሃሮ ኣብ ክለባት ስፖርት፣ ባህሊ፣ ስእሊ፣ ቀዳማይ ረድኤት፣ ንባብን ምግራብን ተወዲቦም፣ ንዓመተ ትምህርቲ 2022 2023 ዝገብርዎ ምድላዋት ከም እተጻፈፈ ዳይሬክተር እታ ኣሕዳሪት ቤት ትምህርቲ መምህር ጅምዕ ዑስማን ሓቢሩ። ሓላፊ ቤት ጽሕፈት ትምህርቲ ኣብ ንኡስ ዞባ ኣስማጥ መምህር ኢብራሂም እኩድ ብወገኑ፣ ዕላማ እቲ መደብ ብኹሉ ሸነኻት ብቑዓት ወረስቲ ሕድሪ ወለዶታት ንምፍራይ ምዃኑ ገሊጹ። ኣባላት ማእከላይ ቤት ጽሕፈት ማእከል ስልጠና ሓይልታት ምክልኻል ኤርትራ ብ 28 ሕዳር ኣብ ንኡስ ዞባ በሪኽ ወፈራ ዓጺድ ኣካይዶም። በቲ 450 ኣባላት ዝተሳትፎ ወፈራ ካብ ዑና ጉዶ ክሳብ ጻዕዳ ክርስትያን ዝርከብ ናይ 40 ስድራ ስውኣትን ጽጉማት ወገናትን ኣካል ተኣኪቡ። እቲ ወፈራ ብልዑል ድሌትን ወንን ከም ተዓመ ዝጠቐሰ እቲ ሓበሬታ፣ እዚ ኣካል ሕብረተሰባውን ሰውራውን ክብርታት ዝኾነ ንጽጉማት ናይ ምሕጋዝ ኣገባብ ማእቶት ኣብ መጻኢ ኣብ ዝለዓለ ወዳድባ ከም ዝቕጽል ኣፍሊጡ። ብዝረኸብዎ ደገፍ ምህርቶም ብኣጋ ክእክቡ ዝኸኣሉ ወገናት ድማ ስለቲ ብህዝብን መንግስትን ዝተገብረሎም ቆላሕታ ምስጋና ኣቕሪቦም። ቤት ጽሕፈት ትምህርቲ ብደቡባዊ ምዕራብ ኣስመራ ካብ 26 ክሳብ 28 ሕዳር ኣብ መስርሕ ምምሃር ምስትምሃርን ዝሕግዝ ስልጠና ን50 መምህራን፣ ሱፐርቫይዘራትን ዳይሬክተራትን ወዲቡ። ኣብ ዝተኻየደ መዛዘሚ ስነ ስርዓት ሓላፊ እቲ ቤት ጽሕፈት መምህር ተስፋይ ተኸስተ፣ እቲ ዕላማ መምህራን፣ ሱፐርቫይዘራትን ዳይሬክተራትን ሓደ ዓይነት መምርሒ ብምኽታል ጽፉፍን ኣድማዕን ስራሕ ንኽዓሙ ከም ዝኾነ ሓቢሩ። ኣብ ሚኒስትሪ ትምህርቲ ሓላፊ ኣሃዱ ምርምር መምህር ዑቕባ ሚካኤል ሃብተ ዮሃንስ ንኤሪና ኣብ ዝሃቦ ሓበሬታ፣ እቲ ስልጠና መቐጸልታ ናይቲ በብእዋኑ ክወሃብ ዝጸንሐ ናይ ምምዕባል ዓቕሚ ሰብ ስልጠናታት ምዃኑ ብምጥቃስ፣ ናብ ደረጃ ቤት ትምህርቲ ብምውራድ ዘስርሖም እማመ ከቕርቡ ትጽቢት ከም ዝግበረሎም ገሊጹ። ሰልጠንቲ ብወገኖም ዝቐሰምዎ ስልጠና ክልሰ ሓሳብን ግብርን ዘጠቓልል ብምንባሩ ውጽኢታዊ ከም ዝነበረ ብምጥቃስ፣ ከምዚ ዝኣመሰለ ስልጠና ቀጻልነት ክህልዎ ተላብዮም። ኣብ ከተማታት ዓዲ ቀይሕን ሰንዓፈን ካብ 21 ክሳብ 26 ሕዳር 712 ከረጺት ደም ከም ተለገሰ ወኪል ኤሪና ሓቢራ። እቲ ዝተለገሰ ደም ካብ ቤት ትምህርቲ ካልኣይ ደረጃ ዓዲ ቀይሕ 336፣ ኮሌጅ ንግድን ማሕበራዊ ስነ ፍልጠትን 211፣ ሲቪል ሰራሕተኛታት ከተማ ዓዲ ቀይሕ 47፣ ካብ ካልኣይ ደረጃ ቤት ትምህርቲ ሶይራ ድማ 118 ከረጺት ደም ምዃኑ ኣብ ሃገራዊ ባንክ ደም ሓላፊ ኣገልግሎት ልግሲ ደም ኣቶ መሓሪ ብርሃም ገሊጹ። እቲ መደብ ኣዝዩ ዕዉት ምንባሩ ዝሓበረ ኣቶ መሓሪ፣ ንኹሎም ወለንታውያን ለገሲ ደምን ኣባላት ኮሚቴ ልግሲ ደምን ድሕሪ ምምስጋን፣ ውዳቤኦም ኣሐይሎም ጠለባት ሆስፒታላት ከማልኡ ተላብዩ። ኣቦ ወንበር ኮሚቴ ልግሲ ደም ኣብ ከተማ ዓዲ ቀይሕ ኣቶ ኪሮስ ገብረ ማርያም ብወገኑ፣ እቲ ተረኺቡ ዘሎ ውጽኢት መርኣያ ናይቲ እናበረኸ ዝመጸ ኣፍልጦን ንቕሓትን ከም ዝኾነ ብምጥቃስ፣ እቲ ጻዕሪ ገና ቀጻሊ ምዃኑ ሓቢሩ። ኣብቲ መደብ ዝተሳተፉ ተማሃሮን ሰራሕተኛታትን ብወገኖም፣ ዝትካእ ደም ዘይትካእ ህይወት ንምድሓን ወትሩ ካብኦም ዝሕተት ንምምላእ ዘለዎም ድልውነት ኣረጋጊጾም። ዝኸበርኩም ተዓዘብቲ፣ ዝቕጽል ዜና ወጻኢ እዩ። ደጊምና ንምክትታልኩም ብኽብሪ ንዕድም። ዜና ወጻኢ። ቱርክን እስራኤልን ኣብ ሶርያ ዘካይድዎ ዘለዋ ወታደራዊ ወፍሪ ብቕጽበት ደው ኣቢለን ንዘሎ ፍልልይ ንምፍታሕ ዘኽእል ሰላማዊ መንገዲ ክመርጻ መንግስቲ ቻይና ጸዊዑ። ላዕለዋይ ተጸዋዒ ቻይና ኣብ ሕቡራት ሃገራት ትማሊ 29 ሕዳር ንባይቶ ጸጥታ ኣብ ዝሃቦ መግለጺ፣ ዘይሕጋዊ ህላወ ግዳማውያን ሓይልታት ኣብ ሶርያ ብህጹጽ ከብቅዕ ብምትሕስሳብ ልኡላውነትን ግዝኣታዊ ሓድነትን ሶርያ ንምዕቃብ ስጉምቲ ክውሰድ ተማሕጺኑ። ቱርኪ ብደብዳብ ነፈርቲ ዝተሰነየ ወታደራዊ ወፍሪ ኣብ ሶርያ ከም ትገብር ምግላጻ በቲ ሓደ፣ እስራኤል ብወገና ኣብ ልዕሊ ዒላማታት መንግስቲ ሶርያ እተካይዶ ደብዳብ ብምቕጻላ በቲ ካልእ፣ ቅሉዕ ጥሕሰት ልኡላውነት ሶርያ ምዃኑ ዝጠቐሰ መንግስቲ ቻይና፣ እዚ ንቕልውላው ሶርያ ብምብኣስ ንሰላምን ጸጥታን ናይቲ ዞባ ዝዘርግ ብምዃኑ ደው ክብል ከም ዘለዎ ሓቢሩ። ግዳማዊ ምትእትታው ቀንዲ ጠንቂ ምትሕልላኽን ምንዋሕን ግጭት ሶርያ ምዃኑ እዩ መንግስቲ ቻይና ዝገልጽ። ቻይና ነዚ ጻውዒት እዚ ተቕርብ ዘላ፣ ፕረዚደንት ቱርኪ ረሲፕ ጣይብ ኤርዶጋን ብ28 ሕዳር ኣብ ዝገበሮ ኣኼባ ካቢነ፣ ኣብ ደቡባዊ ክፋል ሶርያ ካብ ሽበራውያን ነጻ ዝኾነ 30 ኪሎ ሜትር ኮሪዶር ንምርግጋጽ ዝእግም ከም ዘየለ ብምሕባር፣ ኣብ ልዕሊ ሶርያውያን ኩርዳውያን ዝካየድ መጥቃዕትታት ብዝሓየለ ከም ዝቕጽል ድሕሪ ምሕባሩ እዩ። ንዩክሬን ዝገብሮ ደገፍ ከም ዝቕጽሎ ክገልጽ ዝጸንሐ ኪዳን ሰሜን ኣትላንቲክ ኔቶ፣ ነታ ሃገር ተወሳኺ ወታደራዊ ደገፍ ክገብርን ብኲናት ንዝዓነወ ትሕተ ቅርጺ ኤሌክትሪሲቲ ከሐድስን ቃል ኣትዩ። እቲ ኪዳን ኣብ ከተማ ቡካሬስት ሮማንያ ኣብ ዘካየዶ ዋዕላ ላዕለዎት ሰብ መዚ ኣባል ሃገራት እዩ ነዚ መብጽዓ እዚ ኣትዩ። ዋና ጸሓፊ እቲ ኪዳን ጀንስ ሽቶልተንበርግ ኣብ ዝሃቦ ጋዜጣዊ መግለጺ፣ ኣብ ኲናት ዩክሬን ሩስያ ንትሕተ ቅርጺ ኤሌክትሪሲቲ ተዕኑ ብምህላዋ፣ ብሚልዮናት ዝቑጸሩ ነበርቲ ሰፊሕ ክፋል ዩክሬን ኣብዚ ቀዝሒ ዝዓብለሉ ወርሓት ወቕቲ ከቢድ ብድሆ ይጽበዮም ከም ዘሎ ገሊጹ። ነዚ ንምፍታሕ እቲ ኪዳን ዝዓነወ ማእከላትን መስመራትን ሓይሊ ኤሌክትሪሲቲ ንምዕራይ ቅልጡፍ ስጉምቲ ከም ዝወስድ ሓቢሩ ኣሎ። ብኣሜሪካ ዝምራሕ ኔቶ፣ ኲናት ዩክሬን ብሰላም ንምፍታሕ ኣብ ክንዲ ዝጽዕር፣ ንዩክሬን ዝገብሮ ወታደራዊ ደገፍ ከም ዝቕጽሎ ዝህቦ ዘሎ መግለጺ፣ ነቲ ኲናት ኣብ ምንዋሕ ዝዓበየ ተራ ይጻወት ከም ዘሎ እዮም ምስቲ ጉዳይ ቅርበት ዘለዎም ተንተንቲ ዝሕብሩ። ቻይና ኣብ ጠፈራዊ ምርምር ተመዝግቦ ዘላ ገስጋስ ንዘውጽኣቶ ውጥን ዝዳረግን ኣብቲ ዓውዲ ኣጥርያቶ ንዘላ ዓቕሚ ዘጉልሕን ምዃኑ ተገሊጹ። እዚ ዝተሓበረ፣ ቻይና ኣብ ትሃንጾ ዘላ መደበር ጠፈር ንዝመጽእ ሽዱሽተ ኣዋርሕ ዝጸንሑ ሰለስተ ጠፈርተኛታት ትማሊ 29 ሕዳር ከም እተላእኩ ድሕሪ ምቅልሑ እዩ። እቶም ጠፈርተኛታት ነቶም ኣብቲ መደበር ዝርከቡ ምትካእ ኣብ ህንጸት ክሳብ መወዳእታ ናይዚ ዓመት ክዛዘም ትጽቢት ዝግበረሉ መደበር ከም ዝዋፈሩ ተገሊጹ። ጠፈራዊ መደበር ቻይና ምስ ተዛዘመ፣ ድሕሪ እቲ ድሮ ኣብ ኣገልግሎት ዝርከብ ብኣሜሪካን መሻርኽቲ ሃገራትን ምዕራብ ዝተሃንጸ ኣህጉራዊ መደበር ጠፈር፣ ኣብ ዙርያ ምድሪ ዘንሳፍፍ ሰብ ሓዘል መደበር ክኸውን እዩ። እቲ ጠፈራዊ መደበር ቻይና ኣብቲ ዓውዲ ንትገብሮ ምርምራዊ ስርሓት ልዑል ደገፍ ከም ዝህልዎ እዮም ክኢላታት እቲ ዓውዲ ዝሕብሩ። ባርከ ዝኸበርኩም ተዓዘብቲ፣ ነዚ ሰዓት ዝተዳለወ ዜናታት ውሽጥን ወጻእን ኣብዚ ተዛዚሙ ኣሎ። ስለ ምክትታልኩም ነመስግን። ብሩኽ መዓልቲ።